ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ድሓና ዶ ቀኒኹም? እግዚኣብሔር ይመስገን ሰላም ቀኒና ኣለና ማለት እዩ። ሎማዓንቲ እውን ብድጋሚ መፅየኒኹ። ሕጅማ ስመይ እውን ሸምዲኹም እንዲኹም። እዋ። ልኡል ይበሃል። ኤዲተር ልኡል። ኤዲተር ከመይ ልኡል። ቀኒኹም? ድሓና እግዚኣብሔር ይመስገን። ከመይ ቀኒኹም? ኣለና እግዚኣብሔር ይመስገን። ኩሉ ሰላም? ፅቡቕ ኣለና። ፅቡቕ። ብጣዕሚ ፅቡቕ። ሕጂ፣ ጥዕኛ ሃበለይ ድዩ ዝበሃል? ጥዕና ሃበለይ። ጥዕና ሃበለይ። ጥዕኛ ሃበለይ። እሞ ከመይ እያ ክትብል ኣለካ እስኪ? እሺ፣ ጥዕና ሃበለይ ሃመነና። ሰላም ዶ? እወ። እዚ ሰላምታ ማለት እዩ። ብሩኽ በዓል እልልታሲ ብጣዕሚ እየን ፈቴናኻ ማለት እዩ። እልልታ ትበሃል ኣላ ሓንቲ ሰማዒት። እወ። ሓፍተይ እያ ኩሉ ግዜ እያ ርእይቶ ትህብ እሞ በቃ እዚ ወዲ ፈቲናዮ ማለት ላህጅኡ የለ ስነ ምግባሩ ጭሕሙ ገለገለ ተፈቲልካ። እወ፣ ዋላ መልክዐይ እኮ ከምኡ እንድየ። ሸገ ድዩ? ሸገ መልክዐኛ። ሸገ መልክዐኛ እዩ ማለት እዩ። ፅጉብ ወዲ ራያ። ፅጉብ ወዲ ራያ። ዓሳዲ፣ ዓሳዲ፣ ሕጂ መን እዩ? ነብሲ ይምሓሮ መን እዩ ሽሙ ዝነበረ እዚ ስነ ጥበባዊ? እወ፣ ሃፍቶም? ኣይኮነን። ኣይኮነን። እዚ ስነ ጥበባዊ ዝሓለፈ እዋን ዝዓረፈ። ዝዓረፈ ማለት እዩ። ጎይታ ጉማየ ዝነበረ። እወ። ወዲ ማሬ። ወዲ ማርጌ ወዲ ማለት ማሬ፣ እዩ። እወ። ወዲ መርጌ ሕጂ፣ ወዲ ማርጌ ማለት እዩ። እወ። እንታይ ይብል ነይሩ መሲልካ? ሓያም ብረኣኹ ብኡ ትሓልፍ ተርኢ እያ በለ። በቃ ስቕርሃ ጉማየ፣ ጉማየ። ጉማየ። ዋይ ደቂ ራያ፣ ንእሽተይ ደስ በሃልቲ ኢኹም። ፆታ ይኽእሉ እዮም ደቂ ራያ። እወ፣ ኩሉ ፀዋታ ንኽእል ኢና። እወ። ዓዲ ብል ዓዲ ስተ እንድዩ፣ ምቀኛ የለ፣ በቃ ከምኡ እንድዩ። እወ። ታሞ ክብለካ። እቲ ግዜ ፅቡቕ እዩ ማለት ንስኻትኩም ኢኹም ተድልዮ ከምዚ ዝበለ ዘበንማ። እሺ። በቃ ከምዚ ዓይነት ሰብ እዩ ዘድሊ። በቃ ተረዲእካ ዶ? በቃ ግዜ ሲ ፍትሕ ክብል ክኽእል ኣለዎ። ኤኒወይስ ክቡራት ሰማዕትና ስቕ ኢሎም እዮም ዝሰምዑና ዘለዉ ክሳብ ሕጂ። ሳብስክራይብ ኣይገበሩን፣ ኣይገርመካ ዶ? እወ። እዚኣ ሳብስክራይብ ንክገብሩ ገለ ትዕድም እያ ማለት እዩ። ርእይቶ ከዓ ሶኖ FMD እዩ ፅሒፉለይ ዘሎ ርእይቶ ማለት እዩ። እወ። ሕጂ ቅድሜኻ ንዝነበረ ንዜድ ማለት እዩ፣ ንዘርኣይ፣ ዘርኣይ ንፉዕ ኢኻ ቀፅለሉ ኢልዎ ኣሎ ማለት እዩ ሶኖ FMD። እወ። ስለዚ ዘርኣይ እዚኣ መልእኽቲ በፂሓቶ እያ። እወ፣ በፂሓቶ እና ክነብፅሓሉ ኢና ማለት እዩ። እወ። ብደንቢ ጌርና። ኤኒወይስ ካልኣይቲ ርእይቶ እውን ብተመሳሳሊት ሓንቲ ውስኽ ክነብለላ ኢና። ብጣዕሚ እወ። ብዙሕ ርእይቶታት ካብ ፅሕፉ ማለት እዩ። ብርሃነ እውን ንወዲ ጣባ ክፀርፎ ኣይነበሮን። ንሱን ንወዲ ጣባ ይቕረ ክብሎ ይግባእ ኢልዎ ኣሎ። ሶኖ FMD ብርሃነ እውን ንወዲ ጣባ ክፀርፎ ኣይነበሮን። ንሱ እውን ንወዲ ጣባ ይቕረ ክብሎ ይግባእ ኢሉ ኣሎ። ወዲ ጣባ ፈሊጥካ ኢኻ ምሽ? እወ፣ ወዲ ጣባ። እወ። ኣብታ ፅምዶ እንትን ዝገብራ ዘሎ። ነታ ፅምዶ ዝሕብራ ዘሎ ድዩ ዘካይዳ ዘሎ? ይሕብራ እዩ ዘሎ ማለት እዩ። እወ፣ ትርምስምስ የብላ ኣሎ። እወ፣ ወዲ ጣባ። ራያ ተፀሚድኩም ኢኹም? ራያ እወ፣ ድሮ እኮ እቲ ህዝብና እኮ ደጋጊምና ተዛሪብናዮ እንዲና። እወ። ኣሕዋት እንዲና። እወ፣ ፍቕሪ ኢና። እወ፣ ምስ ኩሉ ፍቕሪ፣ ምስ ጎረባቢትካስ ፍቕሪ ምዃንስ ፅቡቕ እንድዩ። ብጣዕሚ ወርቂ እዩ፣ ብጣዕሚ። እወ፣ ከምኡ እንድዩ። እወ፣ ንስኻትኩም ከዓ ሰብ ፍቕሪ፣ ሰብ ጉማየ፣ እወ። ሰብ ፀወታ ኢኹም። ስለዚ ፅምዶ ብወገን ራያ እውን ተቐባልነት ኣለዎ ማለት እዩ። ኣለዎ፣ እወ። ብጣዕሚ ዝገርም እዩ። ጉማየ እናበልኩም ኢኹም ትቕበልዎ? እወ፣ ጉማየ እናበልና። ብጣዕሚ ኣዝዩ፣ ኣዝዩ፣ እወ። ኣዝዩ፣ ኣዝዩ ደስ በሃልን ኣሜዚንግ ዝኾነ ጉዳይን እዩ ማለት እዩ። ኤኒወይስ ናብ ናይ ሎማዓንቲ ቪድዮ ክንሰግር እንዲና። ኣብ ናይ ሎማዓንቲ ቪድዮ ካብ ዘለዉ ኣርእስተ ጉዳያት መሲለካ፣ እቲ ቀዳማይ ናይ ዩኒቨርሲቲ ፀብሒ ሰሓቕ ኢና ክንጅምር ማለት እዩ። እወ፣ ናብቲ ዩኒቨርሲቲ፣ ያው ዩኒቨርሲቲ ዝፀንሑ ኩሉ ይፈልጥዎ እንድዮም። ትፈልጦ ዲኻ እቲ ታሪኽ ናይ ዩኒቨርሲቲ ፀብሒ? እወ። እንጀራ መጀመርያ ክትጥዕማ ከለኻ እታ ናይ ንግሆ ዘላ ቁርሲ መልሓስካ በዚኣ መጀመርያ ዝኾምጠጠት ወይ ዝመፀፀትካ ዝመፀፀ እንጀራ እዩ። እወ፣ ፍሉይ እዩ። በቃ ምፅፅ እዩ ዝብለካ ኣብታ ኣዚኣ ኣብዚኣ ትስማዓካ። ስብስትኻ ኣብዚኣ ቫይብሬሽን። ቫይብሬሽን እዩ ማለት እዩ። እወ። ኤኒወይስ ናይ ዩኒቨርሲቲ ፀብሒ ጠኒሳ ሰበይቱ ሲ ናይ ዩኒቨርሲቲ ፀብሒ ስርሐላ እያ ኢላታ። ሓስቦ፣ ሓስቦ። ሕሰቦ በቃ ሲ እቲ ኣሜዚንግ እዩ ዝኸውን ማለት እዩ። ቀፅለ ኣቢልና ንሪኦ ካሊእ ጉዳያት ኣሎ። ኣሉ ብዙሓት እቲ ዕላላት ዋና እኒኦ። ወሳኒ ዝኾነ ጉዳይ ግን ብዛዕባ ናይ ብርጌድ ንሓመዱ። ናይ ብርጌድ ንሓመዱ ጉዳይ ናይ ኣዲስ ኣበባ ኣኼባ እዩ። እወ፣ እወ። ዝምልከት። እፁብ ዝነበረ። ተዓፅውቲ። እወ። እንታይ እያ ኣዘራራቢ ብፍሉይ ጌራታ ዝኒቶስ እንታይ እዩ? እንታይ እዩ ማለት እዩ ኣርእስቲ? ኣርእስቲ ሕጂ፣ ዕፁብ ኣኼባ እንድዮም ኣካይዶም ነይሮም ብርጌድ ንሓመዱ። እወ። ለማዓንቲ እያ ይፋ ኮይና እኒኣ። እወ። እታ ይፋ ደሞ ክንኣቱ ኢና ኣብዛ ቀረባ ግዜ። ትብል እያ። እወ። ንዓድስ ክንኣቱ ኢና። ክንኣቱ ኢና። ሕጂ ንዕኦም ዝቃወምዎም ከ ኣለዉ። በዓል ሰልጠነ ከዓ ነቶም ዝቃወሙ ነቲ ዕፁብ ኣኼባ እንደገና መልሲ ይህቦ ኣለዎ ማለት እዩ ከም ብሓድሽ። እወ። ኣብዚ ጉዳይ እዚ ዘድሃበ ጉዳይ ኣለና፣ ሓደ እወ፣ ጉዳይ ብዙሕ ማለት እዩ። ጉዳይ ሎማዓንቲ እኒኦ። ሕውስውስ ዝበለ ወግዒ ዝበለ ማለት እዩ። ብዙሕ እኒኦ፣ እወ። ብወገን ዓድና ክንምለስ ከለና ኸ? ብወገን ዓድና እውን፣ ብዙሕ እኒኦ። እንትን ዝበሎ እውን እኒኦ። እንታይ? ኣወል ስዒድ ንመራሑ ኢሳያስ ኣንበሳ እዩ ኢሉ። እወ፣ ኣንበሳ ኢሉ ኣሞጊስ ይብሎ። ንዓለም ከም ቆርበት ወጢርዎ እዩ ዝብለካ። እወ፣ ከም ጠሊ ቆርበት። ከም ናይ ጤል ቆርበት መሪሑ ንዓለም ሲ ከምዚኣ ገይሩስ ከም ብራና ዝመርሓ እዩ። 60 ዓመት። 60 ዓመት። ኣሜዚንግ እኮ እዩ። ብጣዕሚ። ኣሜዚንግ እዩ ባይ ዘ ወይ ማለት እዩ። ንሕና ስቕ ኢልና እንዳሰሓቕና እንዳተዘራረብናሉ እቲ ጉዳይ ክንከይድ ኢና። ጀኒን ዝኾነ ሪኣክሽን ኢና ክንሰርሕ ማለት ዝተሰምዐና ብዘይ ስክፍታ ሪኣክት ዝግበር ነገር እዩ። ደስ ዝበለካ ኢኻ ትዛረብ። እዚ ሽደን ሪኣክትስ ዋን እዩ። ምክንያቱ ቀሊል ነገር ናይ ነፃነት ሚድያ እዩ። ደስ ዝበለካ ኢኻ ትዛረብ ማለት እዩ። Let's go. Welcome to Shidden Reacts One. ከም ብሓድሽ መፂና ኣለና። ናይ ዩኒቨርሲቲ ፀብሒ፣ ናይ ዩኒቨርሲቲ ፀብሒ ስራሕ ሌላቶ ጥንስቲ ሰበይቱ። እንታይ ንእዘዝ? እንታይ እኒኦ ዝጎደለ? ጠሚኖ ቁርሲ ስርሐለይ። ኣይሕሽ እሞ እንታይ ክሰርሐልኺ? ከም ናይ ዩኒቨርሲቲ ጌርካ ሽሮ ስርሐለይ። ናይ ዩኒቨርሲቲ ሽሮ ማልያ ይኽእሎ ኣነ። እሞ ከምኡ እዩ ደስ ኢሉኒ። ኣነስ ናይ ዩኒቨርሲቲ ሽሮ ሰሪሐ ይፈልጥ፣ እንታይ እንታይ ኬሚካል ከም ዝጥቀሙ ይፈልጥ፣ ዋላ ክምኩራ ክሰርሕ ኳላ። እሺ። ኬሚካል ድዩ ቅመም ድዩ ክብል? ደጊም ቆልዓና ንክውለድ ቀሪቡ እዩ። ኣብኡ ይፅናሕ እስካዕ ንደራጀ። ናይቲ ኑሮ ነገር እዩ። ኣፍጥና እባ። በቃ ነውርዶ ገዲመ ይኽእሎ፣ ወረ ነውርዶ በቃ። እንታይ ይውሰድ እባ። ተወሲዱ ማ ክጥዕም ዳ ኮነ። በቃ ነውርዶ ይኣኽሎ። ዋይ ዋይ፣ ኣትዮ ሓደ ዓብዪ ዓብዪ ቅመም ረሲዐ፣ ሓደ ዓብዪ ቅመም። ዋይ፣ እንታይ ረሲዕካ? ጨጉሪ። ዓብዪ ቅመም እያ እኮ። ከምዚ ኣብ ገዛ ሕጂ ክኖር ትጥቀመላስ ኣብታ ዩኒቨርሲቲ ዓብዪ ቅመም ድማ መን እያ? ፀጉሪ ተሪፉ። ፀጉሪ። ፀጉሪ ተሪፍዋ በቃ ማለት እዩ። ዓፅሚ ዝመስል ዓብዪ ዕንጨይቲ ክትረክብ ትኽእል ኢኻ። ዋይ፣ ብዙሕ ነገር በቃ እዚኣ ኣብቲ ዩኒቨርሲቲ። ብፍላይ ኣነ ዘይትርስዓኒ ናይ ዩኒቨርሲቲ ፀብሒ ማለት እዩ። ኣብ መንጎ ሽሮን ኣብ መንጎ ስብቆ ስብቆ፣ እወ። ዝኾነት ማእኸላዊት ዝኾነት ፀብሒ እኒኣ በቃ መንጎ መንጎ። መንጎ መንጎ። ፃዕዳ እውን እያ፣ በርበረ ገለ የለን። እኒዋ በቃ ስብቆ ዝኾነ ነገር እያ። ኣታ ወዲ ግን ጨጎራ ገለ ኣነስ ዳሕና ኮይነ ወፂአ ብስሩ ዘይሓመምኩ እግዚኣብሔር ይመስገን። እወ፣ ኣነ እውን ሕጂ ከምኡ እንድየ ብዙሓት መሓዙተይ ግን ሓሚሞም። ጨጎራኦምስ ፌል ገይራ። ዋ፣ ብስሩ ምንም ክሰርሕ ኣይትኽእልን ኤኒዌይስ ማለት እዩ። እሞ ከዓ ነዚ 30,000 ትከፍለሉ ኢኻ ኮስት ሸሪ። ኤኒዌይስ እንታይ ኢና? ብላዕ ኣጥፋእያ እዩ። እወ፣ ናይ ብሓቂ። ዋ፣ ኧረ ካብቲ ሕጂ ተወሲኹ ዘሎ ሓደ ዓመትስ ይሕሸና ነይሩ። ብጣዕሚ። ሓደ ዓመት ካወሲኽካ ሕሰቡ። ሓደ ዓመት ወሰኽ ኣለዎ በቲ ትምህርቲ። ፍሬሽማን ቅድሚ ምእታውካ ማለት ከምዚ፣ እወ፣ ከምዚ ንሕና ፍሬሽማን ኮርስ ንወስዶ ነበርና፣ ኮመን ኮርስ። ሕጂ ንቐደም ትመሃሮ ኮርስ ኣሎ ማለት እዩ። ከምዚ ልክዕ ከምኡ ዲፓርትመንት ክትመርፅ ዘሎ ሓደ ዓመት እዩ። ንሕና ፍርቂ ኢና ነርና፣ ፍርቂ ሰሚስተር። ፍርቂ ሰሚስተር፣ ካብኡ ፍርቂ ትመርፅ እዩ። እወ፣ ዲፓርትመንት ትመርፅ። ንሕና ከዓ መሪፅና ኢና ንኣቱ ነርና። ነይሩ። ሕጂ መምረፂ ንኩሉ ሓደ ዓመት ኣለዎ። ሓደ ዓመት እኒአዎ። ሕጂ ደሞ ሓድሽ ትምህርቲ ሚኒስተር ዘውፀኦ ደሞ ሳልሳይ ዓመት ምስ በፃሕካ ትምሃር፣ ተምህር። እቲ ማሕበረሰብካ ዘሎ ማሕበረሰብካስ ከይድካ ሓደ ዓመት ተገልግል እኒአ። ተገልግል ኣለካ፣ ከተምህር ኣለካ። ሰላማዊ ሰልፊ ይወፅእ። እዚኣ ሕጂ ደሞዝ የብላ፣ ገለ ገለ የብላ ማለት እዩ። ሓሲብካዮ ዲኻ? ብኢኮኖሚ ዝፅግመካ እንድሕር ኮይኑ ንእሽተይ ሽግራት እንተልዮም መምህር ኮይንካ። ንሕና ሕጂ ኣፓነ ከም ዝወፆ ማለት እዩ። ኣሃ፣ ግን ክፍሊት ኣለዎ። ክፍሊት እኒሄዋ። ኣለዋ፣ ደሞዝ ኣለዋ ዶ? ኣለዋ። ብኣ መምህር ትኸውን ኣለካ። ፅቡቕ እዩ። ዩኒቨርሲቲ ከምዚኣ እያ ነይራ። ሕፅር ኣቢልና ክንነግሮም ናይ ዩኒቨርሲቲ ኤክስፔሪንስ ብጣዕሚ ፅቡቕ ተኽኢሉላ ኣሎ። ክኢልዋ። እዚኣ እንታይ እያ? እታ ጉዳይ እዚኣ ማለት እዩ። ዘይሓፅበኒ እንድሕር ኮይኑ እሞ ተጓር ተኮይኑ ሰብኣየ በቃ ረሳሕ ማለት እዩ። ኣነ ምስኡ ክድቅስ ኣበደን እዩ። በቃ ክሳደይ ብኻራ ኢላ። ግዲ እስቲ ንሰምዓ እንዲና። ናይ ዳህላክ ጉዳይ ማለት እዩ። ናይ ጉዳይ ዳህላክ ማለት እዩ። ዳህላክ እስቲ ንሰምዓ። እስኪ ዳህላክ ኢነ ሽኮር። ካብ ደምን ስጋን ዲያታ። Nope. No, no, no. ግደፊ፣ ግደፊ። ዳ ግደፋ። No. ኣይንዕምፅፃ። ጌጋ ኣጋጢሙ ኣሎ። I am not from this planet. No, I'm not. ተጎርኡ ክፍሕፍሕ ደይክእል ሰብኣይካ ተባሂሉ ኣብ መንጎ ሰለፍካ ክቕመጥ ማዳ ኣይኮነን። ካልእ ተውፅእ። ኣነ ግን ካብዚ ፕላኔት ኣይኮንኩን። ኣብዚ ክውለድ ኣይኮንኩን ተፈጢረ ኣነ። እንታይ? Nope. ካብ ምንታይ? ካሊእ ፕላኔት። እወ፣ ፕላኔት ኢላ እኒኣ። ፈጣሪሲ ብዙሑ ተባዝሑ ወምልእዋ ለምድር፣ ንመሬት ምልእዋ እዩ ማለት እዩ። እወ፣ ሕጂ እንታይ ትብለና ኣላ ነዛ ፕላኔት እውን፣ ኣነ ካብ ካሊእ ፕላኔት እየ ተፈጢረ፣ በቃ። ሰብኣየ ተጓር ተኮይኑ፣ ምኽባር እዩ ግን፣ እዚ ክብረት እዩ። እዚ እኮ ኖርማል ነገር እዩ እኮ። ኣዴታትና እኮ ከምኡ ገይረን እየን፣ እንትን ገይረን። ንሕና እውን ከዓ ኣብ እዋን ጥንሲ ክኾን ከሎ ግዴታ እዩ፣ ትከናኸን ኢኻ። ሰበይትኻ ዝኾነ ነገር ተጸጊምዋ ትሕግዝ ኢኻ። ሎሚ ከምቲ ናይ ቀደም ኣይኮነን፣ ስቕ ኢልካ ምርኣይ ማለት እዩ። ሕጂ ንሳ እንታይ እያ ትብል ዘላ? ኣነ ከምዚ ገይረ እግሪ ክሓጽብ ሞይተ ድየ? ሞይተ ድየ? እንታ ኮይነ ከ እየ ከምዚ ገይረ እግሪ ክሓጽብ? እስኪ ኣነ ከምዚ ገይረ እግሪ ዝሓጽብ ኣነ ሞይተ ድየ እዩ፣ በቃ ፈኸራ እዩ። ኣይ፣ እዚ እኮ ክኸውን ኣይነበረን። ሕዚ ንምሳሌ እሱ ስራሕ ውዒሉ ደኺሙ ተመፅዩ፣ እሳ ገዛ ተፀኒሓ ኣጋጣሚ፣ እሳ እውን ስራሕ ክህልዋ እንድዩ፣ ኣጋጣሚ ገዛ ተፀብያቱስ እግሩ ሓፂባ ኣደራሪቃ ተገይረቱ ፅቡቅ እዩ። እሱ እውን ኣብቲ ንሳ ከም ተገበረቶ ኣብ ጥንሲ ሰዓት እንዩ ምስ ብዙሕ ዝሕገዙ ሓገዛት ዝሕገዙ ሓገዛት ኣለዉ። እወ፣ ንሱ ሕጂ ኣብኡ ሰዓት እውን ንሱ ትሪት ክገብር ትሪት ክገብር ኣለዎ ማለት እዩ። ብፅቡቅ ትሪት ክገብር ኣለዎ። ፅቡቅ ነገር ከርኢ ኣለዎ። ከርኢ ኣለዎ። ክንክን ሓልዮት። እወ፣ እዚስ ዘሎ ነገር እዩ። እንታይ ፀገም እኒዎ? ብጣዕሚ ፅቡቅ። እወ፣ እንኳን ነዚ ንሰበይትኻ ንሰብኣይካ ቀሪቡ ኣብዚ ሕዚ ሓሙምዎ ሰብ ትርኢ ተለኻ እኮ ትሓፅብ ትኽእል ኢኻ። ካልእ ነገር እውን ተፅዲ ትኽእል ኢኻ። ክትሕግዝ ትኽእል ኢኻ። ትኽእል ኢኻ። ሓገዝ እዩ። እወ፣ ኖርማል ነገር እዩ እዚ። ትኽክል እዩ። እዚ ሕጂ ተሓገዝ፣ እቲ ካሊእ እቲ ስነ ምግባር፣ እቲ ናይ ባህልና ነገር ምግድዳፍ ገለ፣ እዚ ናይ ዘይምክብባር ስምዒት፣ እንታይ እዩ? ካብ ካሊእ ፕላኔት ተወለድካ ኣይተወለድካ፣ ተፈጠርካ ኣይተፈጠርካ፣ እዚስ ምክብባር ባይ ዘ ወይ ካብ ምውላድ ንምውላዶ እዚኣ ተወሊዳ ዘላ ኣብዚ መሬት። ክትከድ እውን ኣይትኽእልን። ሕጂ ዘለካ ተቐቢልካ ምኻድ እዩ ፅቡቕ ነይሩ። ደስ ይበላል። ንዝሓመመ ሹር፣ ንዝደኸመ ሹር፣ ንዝተፀገመ ሹር። ካብ ዝወጣ ግን ማዳ ተጠጊዓ ሰበይቱስ ተጎርኡ ክሓፍሕፍሕ ዶ ይክእል? ኣንታ ሰማይ ምድርን ዝፈጠርካ እግዚኣብሔር ኣቦ፣ ርግፀኛ ኢኻ ኣነ ካብዚ ፕላኔት እዚ እየ? ርግፀኛ ዲኻ? ጸብጻብ ኣኼባ ግንባር ኣዲስ ኣበባ፣ ካብ ምንጭታት ናይ ኣዲስ ኣበባ ዝተረኽበ ማለት እዩ። ኣብቲ ኣኼባ ካብ ዝወዓሉ ዝተረኽበ። ሕጂ ማለት ከም ምንጪ ገይሩ ዝሕብሮም ዘሎ እቶም ኣብ ውሽጢ ኮይኖም ዝሓሰቡ እዩ ማለት እዩ። እወ፣ ገና እንድዩ ስቕ ኢሉ ፊውቸር እዩ እኮ ዝሓስብ ዘሎ። ይሓስብ። ዝሓስብ ዘሎ ግን እስቲ ንሰምዖ እሞ። እስኪ፣ እስኪ፣ እስኪ ንርኣዮም እስኪ ደኣ። እወ። ጸብጻብ ክነቕርበልኩም ኢና። እሺ። ኣብ ምክትታልኩም ንዕድም። ካልእ ኣብዚ ምጥቃሱ ዘገድስ፣ ቅድሚ እቲ ኣኼባ ዝነበረ ኩነታት ኣብ መንጎ እቶም ላዕለዎት መራሕቲ ግንባር ኢና ዝብሉ ኪሮስን ዳዊት ኢብራህን ዝነበረ ምትፍናን እዩ። ንሳቶም ኣዲስ ኣበባ ንኽልቴና ኣይትጾረናን እያ ኣብ ዝብል ህልኽ ተጸሚዶም ከለዉ እዩ እቲ ዕለት ናይቲ ኣኼባ ኣርኪቡ። ጠንቂ ናይቲ ህልኽ ናይ ስልጣን ውድድር እዩ። ገና ዘይተረኽበ ስልጣን ኣብ ሰማይ ናይ ዘሎ ደበና ውድድር እዩ ማለት እዩ ይብል። ኪሮስ ኣብቲ ኣኼባ ኣይሳተፍን እየ ኢሉ ኣብዩ፣ ንኣካላት ናይቲ መንግስቲ እውን ናይ ብልጽግና ብወግዒ ኣፍሊጥዎም እኳ እንተነበረ፣ ብለመና ገለ ካብቶም ካብ ደገ ዝኣተዉ ብክንደይ ግዲ ኣብቲ ኣኼባ ተሳቲፉ፣ ኣብ ናይ መወዳእታ ሰዓት ማለት እዩ። ኪሮስ ብዘይካ ምስ ዳዊት፣ ምስ ፍስሃየ፣ ሓደ ካብቶም ላዕለዎት ሓለፍቲ ናይቲ ግንባር ዝበሃሉ ዘለዉ እውን ምስሕሓብ ከም ዝነበሮ ይጠቅስ። ሕራይ፣ ሕጂ እንታይ ክብል ጀሚሩ? ማለት ካብ ምንጪ ዝመፀና ሓበሬታ፣ ካብ ውሽጢ ዓዲ ዝመፀና ሓበሬታ ይበለ። እቲ ውሽጢ ዘምፅሉ ሓበሬታ ግን ሕማቁ ጥራሕ እዮም ነጊሮሞ እምበር፣ እቲ ፅቡቁ ተኣኪቦም ነይሮም፣ ኩዕሶ ተፃዊቶም ገለገለ ዝብል ነገር ኣይነገርዎም። ሕጂ እዚኣ ሕፅረ ኣቢለ ኣነ ብኣይ ወገን ማለት እዩ፣ ብስሩን ደጋፊ ናይ ብርጌድ ንሓመዱ ገለ በቃ ይድግፎም እየ ሓሳቦም ማለት እዩ። ባዕለቶም ኣይፈልዮምን ኣነ፣ በዓል ብቅዋም እንተልይዎም በቲ ቅዋሞም እየ ዝፈልጦም። እዚ ተገንፂሉ ወፂ ካብኣቶም ማለት እዩ። ንበይነ እየ ዳርጋ ክብል ኢሉ እዩ። ሓደ ሓደ ግዜ እሱ ኢሉ ንዘይምእማን እዩ እምበር ማለት እዩ። ምሳኻትኩም ይሰርሕ ኣለኹ ዋላ ገለ ክብል ይኽእል እዩ እምበር፣ ናብታ ውሽጢ ተቐቢሩላ ዝነበረ መንገዲ ወፂኡ እዩ። ኣሰና ሚድያ ማለት እዩ። ኣሰና ቲቪ። ሓሰና ቲቪ እዮም ከዓ ኢሎሞ፣ ካሊእ ሽም ወፂኦም። ባዕሎም እዮም ወፂኦም ኢሉ፣ ባይዘወይ ማለት እዩ። ናተይ ኣይኮነን። ኣነ የኽብሮ እየ። ብጣዕሚ ዓብዪ ክብረት ኣለኒ። ምዕባዩ ጥራሕ እውን ኣይኮነን። ኣብቲ ክፉእ ግዜ፣ ኣብቲ ንዓና በፂሕና ዝነበረ ፀገም፣ ካብቶም ናይ ዓድና ዝነበሩ ሚድያታት ብፍሉይ ንሳቶም ሃዲሞም በረኻ ሰፊሮም ገለ ነይሮም። ሽዑ ይዛረቡ ነይሮም እቶም ካልኦት። እዚ ከዓ ድምፂ ይኾነና ነይሩ ማለት እዩ። ምስ ንበዓል ስታሊን ገለ ኮይኑ፣ እቲ ናቱ ናይ ቴሌቪዥን ቦታ እውን፣ እቲ ናቱ ሳተላይት እውን ካብ ሳተላይት ስለ ዘይወረደ፣ ብፅቡቅ ይሕግዘና ነይሩ ማለት እዩ። ስለዚ ኣነ ፈትዎ እየ፣ የድንቆ እየ ብግለይ። ግን ከምዚ ዓይነት ወግዕታት ክውጋዕ ከሎ ግን ክንዲ ገለ ትኾን ሰብ ኮይንካ፣ ምናልባት ፖለቲካ ጥቕሚ ክኾን ይኽእል እዩ፣ ረብሓ። ክንዲ ገለ ትኾን ሰብኣይ ኮይንካስ ከምዚስ እዚ እቲ ሕጂ ንሰምዖ እንዲና እቲ ዘሎ ነገር። እቲ ሓቂ ክወፅእ እኮ እዩ። እወ፣ ክወፅእ እንድዩ። ግን ክንድዚስ ንእሽተይ ክፈላለዩስ ኣይነበሮምን። እወ። ዓብዪ ሰብኣይ ነይሩ፣ እዚ እውን ናይ ሓሳብ እንትን ክህልው እንድዩ። ካብ ፈላላይ እኳ ክህሉ ይኽእል እዩ። ክህልው እዩ፣ እወ፣ ግን ማለት ሹመት እዩ ከዓ ሕጂ ኣባኢስዎም ዝብሎም ዘሎ። እወ፣ ኪሮስ እዩ፣ ስልጣን ኪሮስ ተለሚኑ። እወ። ማለት ኪሮስ እዚ ንዓይ ዘይተሸሙን እንተኮይንኩም ድኢሉ እንታይ ከም ዝበለ ይፍለጥን፣ ግን ተለሚኑ እዩ መፂኡ ይብሎ ኣሎ። እወ፣ ግዲ። መሕዘኒ እዩ። ቀፂልና ማለት እዩ። ብርጌድ ንሓመዱ እስኪ ናይ ኪሮስ ከ፣ ኪሮስ እንታይ ኢሉ? ክዛረበሉ ዝደሊ ብርጌድ ንሓመዱ ኤርትራ ክኣቱ ንሻዕብያ ክደማስሱ። እዚ ትንቢት ኣይኮነን። ኣብ ቀረባ ግዜ ዝፍፀም ሓቂ እዩ ዝነግረኩም ዘለኹ ማለት እዩ። ኣብዚ ከተማ ብዙሓት መንእሰያት ኣለዉ። ኣብዚ ከተማ ዝነብሩ መንእሰያት ክንዲ ሰለስተ ኣርባዕተ ዕፅፊ ኣለዉ። ንምንታይ ንስኹም እዚ ረዚን ሓላፍነት እዚ ተሰሚዕኩም ኣብ ስርሑ? ንምንታይ ጉዳይ ህዝብኹምን ሃገርኩምን ተሰሚዕኩም ኣብ ዘለኹም? ንኩሉ ነገር ዋጋ ኣለዎ። ዋጋኹም ብዝያዳ ሓርነት ህዝብኹምን ሃገርኩምን እኳ እንተኾነ፣ ነብሲ ወከፍኩም ግን እዚ ትኸፍልዎ ዘለኹም ዋጋ ደገፍትና እወ፣ ሕጂ እንታይ እዩ መሲልካ? እቲ ዘረባ ሰሚዕካዮ እንዶ ብደንቢ? እወ፣ ሰሚዐዮ። እስኪ ኣንክሰኒ ሕጂ ንኣብነት ካብቲ ዝሰማዕካዮ ማለት እዩ፣ ገለ ክነውግዐሉ። እወ፣ ሕጅስ ኣብዚ ቀረባ ግዜስ ክንኣቱ ኢና እወ። ይብሉ። እንትን እዩ እንድዩ፣ ክኣቱ ኢና፣ ንኣቱ ኢና ማለት፣ ሕጂ ጦርነት ኣብዚ ትግራይ ወይ ኣብዚ ዘለናዮ ማእከላይ መንግስቲ ዝነበረ ጦርነት እዩ። እወ። ኩናት ማለት እዩ። እወ፣ ኩናትስ ማለት እዩ። እወ። ኣድላይ ኣይኮነን። እወ። ኣብቲ ናይ ፖለቲካ እንትን እኒኦ ምሽ፣ ኣፈላላይ እኒኦ ምሽ። እወ። ብምርጫ ብስምምዕነት እምበር ኩናት ጌርካ ክኣቱ እዩ ማለት እወ። ጽቡቕ ኣይኮነን እዩ። ጽቡቕ ኣይኮነን። እወ። እወ። ሕጂ ከም ልምዲ እኮ እዩ፣ ልምዲ እኮ እዩ። ንኣብነት፣ እወ። ንስኻ ካብ ኣቦኻ ዝኾነ ነገር ተረኺብካ፣ እሞ ብሓይሊ ረኺብካያ እንድሕር ኮይንካ፣ ነቲ ወድኻ ንሳ ኢኻ እናነገርካ ትዓቢ ማለት እዩ። እወ፣ እወ። እዚኣ እኮ ብሓይሊ እየ ረኺበያ ካብ ኣቦይ እንተኢልካዮ፣ እቲ ወድኻ ናትካ እውን ዝወለድካዮ ቆልዓ ብተመሳሳሊ በቃ ብሓይሊ ምርካብ ይከኣል እዩ ማለት ኢሉ ብሓይሊ ንክረክብ እዩ ክፍትን ማለት እዩ፣ ፃዕሪ ዝገብር። እወ። ስለዚ ሕጂ እቲ ዝመፀናሉ መንገዲ ከምኡ እዩ። እወ። በቃ ንሱ እዩ እቲ ዝሕዝን ማለት እዩ። ነቶም መናእሰይ እውን ኣኪቡ እንታይ ይብሎም ኣሎ መሲልካ? ኣብ ኣዲስ ኣበባ ብዙሕ ነገር እዩ ዘሎ። ብጣዕሚ። ከምቲ ትፈልጦ። ሕጂ በተለይ እወ። ክእሰሩ ይኽእሉ፣ እወ። ክፍትሑ ይኽእሉ፣ ስራሕ ክትስእን ትኽእል፣ ስደተኛ ኮይንካ ብጣዕሚ ፀገም እዩ ማለት እዩ። ኣሽምባያ ዶ ንስደተኛስ ንዓና ንተጋሩ እውን ንባዕልና እንኳን ኣይትመቸና። እወ፣ ሰፊሕ ኣይኮነን እዩ። እወ። ሕጂ እቲ ዋና ፀገም ከምዚ ዓይነት ስኡ ኢልካ ህርጉ ኢልና ክንኣቱ ኢና ገለገለ ኢልካ ዘየለ ኣብ መሬት ማለት ከቢድ ነገር እዩ። ብጣዕሚ። ብሓደ መዓልቲ ዝእቶ ነገር ኣይኮነን። ኣይኮነን፣ እወ። መንግስቲ ምስ መንግስቲ እንድሕር ኮይኑ ክትግልብጦ ተኮይንካ ንመንግስቲ እውን፣ ናይ ባዕልካ ሌጋል ባክግራውንድ፣ ሕጊ ዝበሃል ነገር የድልየካ እዩ። እወ። ምትእስሳር ከድልየካ እዩ፣ ዓቕሚ ከድልየካ እዩ፣ ብፋይናንስ ብገለ እውን ማለት እዩ። እወ። ግን ክሳብ መዓዝ ኢኻ እንዳገለበጥካ ትነብር መንግስቲ? ሕጂ ሕሰቦ፣ መወዳእታ የብሉን። እታ 40 ዓመት እንድሕር ኮይኑስ ከምኡ እናገበርና ክንከይድ ብመረፃ ገለ ዝበሃል ወፍ እዩ። የለን፣ በቃ እታ ብስልጣን ዝመፀት ብእንትን ድያ፣ እወ። ብጦርነት እያ፣ ሕጂ እውን ብምንታይ? እወ፣ ብኩናት እያ፣ በቃ። ብኩናት። ኧረ እዚ ሕጂ ናይ ቀደም ዝኣረገ ኣካይዳ እዩ ማለት እዩ። ኣይኮነን። ብዝሓሸ መልክዑ ብምርድዳእ ብምዝራብ ክኾን ነይሩ። እወ፣ ብምርጫ ክኾን ነይሩ። እወ፣ ሕጂ እዚ ጆሲ እዩ። እወ፣ ጆሲ። ጀይ ስቱዲዮ ማለት እዩ። እዚ ከዓ ፍናን እዩ። እወ። ፍናንን ጀይ ስቱዲዮን ከዓ እንታይ እዮም? ካብቶም ኣንጻር እንትን ኮይኑ እኒኦ። ካብቶም ናብ ብልፅግና ዘይኮኑ ማለት እዩ። እዚኦም ሕጆም ማለት እዚኦም በዓል መን እዮም እኒኦ? ውድብ እዮም እኒኦ። ንኣብነት ኣብ ዓድና ህወሓት ማለት እዮም። እወ። እዚኦም ከዓ በዓል ጌታቸው። እና ሓራ መሬት ዝብሉ። ሓራ መሬት ዝወረዱ እዮም። እሺ፣ እዚኦም ሓራ መሬት እዮም ዘለዉ። እሺ። እስከ ንቐፅል፣ ሓራ መሬት። ናይ ግንባር ካብኡ መፂኦም ክትጭልጎሙ ኢኹም፣ ክትርገፁ ኢኹም፣ ክትፅፍዑ ኢኹም፣ ተስታሪርኩም ናብ ሓደ መስመር ክትኣትዉ ኢኹም ድሕር ትብል ኣሊኻ፣ ደሴም ከም ናይ ስርዓት ህግደፍ ኢኻ ትደግም ዘለኻ። ዋላ ሓንቲ ለውጢ የብሉን እዚ። ካልኣይ፣ ካብኡ ሓሊፉ ተሪፉ ከዓ ኣዲስ ኣበባ እንድሕሪ ንዓና ዘይድግፉ ኮይኖምስ ተጋሒጦም ክወፁ ኣለዎም ኤርትራውያን እውን እናሰሚዕና ኣብቲ ሚድያ። መን መፂኡ ዝጉስጉሰሉ? እዚኦም መራሕቲ ናይ ግንባር መፂኦም ዝጉስጉስሉ ሚድያ። ሕጂ ፀፊዕና ከነእትወኩም ኢና ናብ መስመርኩም ዝብል ሰብ ተልዩ፣ ንሱ እውን ክፅፋዕ ድሉው ክኸውን ክኽእል ኣለዎ። እሱ ጥራሕ ኣይኮነን ሓይሊ ዘለዎ ወይ ኢድ ዘለዎ። ኣብ ከምኡ ደረጃ ተተበፂሑ ሲ ምጥፍፋይ እዩ ዝመፅእ፣ ትርጉም ዘለዎ ኣይኮነን። ፋኒ ፀፊዐ ኣብ መስመረይ ከእትወካ ኣይክእልስ፣ ክፅፋዕ ከዓ ድሉው ክኸውን ክኽእል ኣለና። ረጊሐ ከምዚ ክገብረካ እየ ተኢለካስ ክርጋሕ ምዃነይ ከዓ ክፈልጥ ክኽእል ኣለኒ። ጸብጻብ ከይተግበረሉ ብስቕታ መልሲ እዩ እዚ። እወ። እስኻትኩም እኮ ጠባበቕኦም። ጠባበቕ ከዓ ገንዘብ ማሕበር ጠባበቕ እዩ። ፈለኽለኽ፣ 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 ፈለኽለኽ። እንታይ ገደሸኩም? ናይ ኢሳያስ ዘይትጽብጽቡ። ኣብ ኣስመራ ብዙሕ ነገራት ኣሎ፣ ሓበሬታ እውን ክንህበኩም ኢና ሕጂ። ብዛዕባ ኣብ ኣስመራ ዘሎ ሓበሬታ ናይ ጸላኢኹም ድዩ ዋላስ እዚ ተቓላሳይ ጸላኢኹም ተቐይሩ? ወይ ነገር ጠባብ። ሰልጠነ ልክዕ ናይ ሰልጠነ ስልጣን ናይ ኢሳያስ ኣፈወርቂ እያ። ናይ ሰልጠነ ስልጣን ናይ ኢሳያስ ኣፈወርቂ እያ። ኣበርኪተ ነይረ ይብል፣ ገለ ይብል። ንሳ እያ እታ ጅግንነትካ። እታ ስራሕካ ንሳ እያ። ንዕላማኻ ናይ ሰልጠነ ንዕላምኡ ይፈትዋ እየ። ጸይቂ ኣለዎ፣ ጸይቂ። ጸይቂ። ንዕላምኡ ግን ልክዕ ኢሳያስ ኣፈወርቂ። ከመይ ዝኣመሰለ ሰብኣይ ይመስለካ እዚ? ጸይቂ ዶ ኢሉ? እወ ጸይቂ ኢሉ። ጸይቂ ዶ? እወ ጸይቂ። እወ ጸይቂ። ነገረኛ ዶ? እወ ነገረኛ። እወ። ግን በቃ ይፈትዋ እየ ኢሉካ እታ ጉዳይ ማለት። ሕጂ ንጸይቅነት ድዩ ዝፍቶ? ባይ ዘ ወይ እዚ ማለት እዩ። ሓያል፣ ሓያል፣ ሓያል ዝበሃል ሰብ ሓደ እዩ። ብጣዕሚ። ብጣዕሚ ኣነ ዘድንቆ ዝኾነት ነገር ሓዊ ትጓሃር ልክዕ ከምዛ ክብሪት ኣለካ። እኒኣ በቃ። ነዳጅ ኣብ ተከፍ ኣቢልካ ንእሽተይ ውልዕ ተቢልካዮስ። ተብላ ከማ እዩ ዝውልዕ። ኦኬ። ኣብ ትውላዕ ነገር ከተፍ እዩ። ቁም ነገር ኣብ ዘለዎ ነገር ብዙሕ ግዜ ክዛረብ ኣይትሰምዖን ኢኻ። ከምዚ ዓይነት ዝኾነ ከምዚ በቃ ፍልይ ዝበለ ኣተሓሳስባ ኣዘራርባ ናይ ዘለዎም ጉዳያት ግን ዋና ሓንካሪ እዩ፣ ዋና ሓንካሪ። ራእሲ እዩ፣ ራእሲ ማለት እዩ። ከምዚ ኢሉ ነይሩ፣ ዋላ ከምዚ ተጋዲሉ ነይሩ፣ ዋላ ከምዚ ኢሉ ጽቡቕ ሓስብ ነይሩ፣ ዋላ ከምዚ ዝበሃል ነገር የለን ኣብ ሰልጠነ። ኣብ ሰልጠነ ከምኡ ዝበሃል ነገር የለን። ኣነ እታ ዝፈትዋ ናይ ሰልጠነ ንሳ እያ። ሰብ ጸሪፍዎ ይዓጅቦ፣ ቆርበት ሓርማስ፣ ሰብ ኢልዎ ይዓጅቦ፣ ገለ ኢልዎ ይዓጅቦ። ዋላ ሓንቲ ዝዓጅቦ ክንድዚኣ የለን። ንሳ ካብ ስልጣን ተደይብ፣ ስልጣን ዝድይብ ሰልጠነ ጥራሕ እዩ። ኩላ ዋው፣ ዋው፣ ዋው ትብላ ዘለኽን ኩልኽን ኣማሪኽክን እዩ። ኩልኽን፣ ያ፣ ተኣኪብክን ከም ህባይ ተሰቒልክን ኣብ ክስታይክን ሟዕ ሟዕ ኢልክን እንታይ ጌርክን? ዋላ ሓንቲ ትገብርኦ ነገር የብልክን። ኣኪቡ ብሓንሳብ ኣሕቢሩ እዩ ዘቢጥክን። ስለዚ እዛ ሕጂ ጌርናያ ዘለና ሃገርና ሕሰም ኣጋጢምዋ ኣሎ ብጾት ኣሕዋት። ሕሰም እንተጋጢምዋ ሓንቲ ሃገር ከኣ እቲ መንእሰያዊ ሓይሊ እዩ ዝያዳ ሓላፍነት ዝወስድ። ስለዚ እዞም ተኣኪብና ዘለና፣ እዞም ሕጂ ነጣቕዕ ዘለና፣ ካባና ዝድለ ነገር ኣሎ። ሓላፍነት ምውሳድ። ሓላፍነት ወሲድኩም እቲ ቃልሲ እውን ናትኩም ምዃኑ ሰብ ዕድመ፣ ጎያይቲ፣ ዓቐብን ቁልቁልን ዘለልቲ ንስኹም ምዃንኩም ፈሊጥኩም ብሓቦን ብኒሒን ሃገርና ካብዚ ሕሰም ዘላቶ ቀንጢጥኩም ዓዲ ክተእትዉና ተስፋ ገብር፣ እጽውዕ። ዘይተወደብኩም ተወደቡ። ኣብዚ ዘለኹም ሓደ ሓደ ዝተረፍኩም እንተሊኩም ኦርኒክ ሙልኡ፣ ኩሉ ነገር ይዳሎ፣ ተመዝገቡ። እንተተኣሲርኩም ኣብ ኦርኒክና እንተሰፊርኩም ከዓ ምስ መንግስቲ ኢትዮጵያ ብዘለና ርክብ ዝኾነ ሰብ ኣባልና ተኣሲሩ ወይ ናብ ካሊእ ቦታ ክኸይድ ኣይንደልን። ካሊእ ኩሉ ክእሰር ኣይምደለናን። ኤርትራዊ ኩሉ እቲ ዘጋጥሞ ዘሎ ግድን ኣባል ዘይኮነ ዘይኮነ እውን ክእሰር ኣይምደለናን። ጠቅላይ ሚኒስትር ኣብይ ኣሕመድ ሓራይ። ሕጂ ኣብዚኣ ጽቡቕ ዘረባ እዩ ብጠቕላልኡ ማለት እዩ። ኣባልነት ፎርም ኣሎ ወሲድኩም ምልኡ። ክእሰር ግን ኩሉ ኤርትራዊ ኣይምደለናን። ተተኣሲርኩም ንሕና ክነፍትሓኩም ኢና፣ ምኽንያቱ ርክብ ኣለና እዮም ዝብሉ። ማለት ኩሉ ክእሰር ኣይምደለናን፣ ግን እንተተኣሲሩ ሓላፍነት ኣይንወስደሉን ዝዓይነቱ ዘረባ እንድዩ። ሓቂ ተኾይኑ ደላይ ፍትሒ እንድሕር ኮይንካ፣ ፍትሒ እንዲኻ ሓቂ ኣይትደሊ። ሕጂ ንስኻስ ዝኾነ ሓደጋ ከይወርደካ እየ ኣነ ክከላኸለልካ። ንስኻ እውን ከምኡ ንዓይ ወዶ። ስለዚ ንዝኾነ ይኹን ሰብ ደላይ ፍትሒ ማለት ብኻሊእ ኣበሃህላ ፍትሒ ዝደሊ ማለት እዩ። ጽንሕ ኢሉ እውን ግን እንዳተጸንበረ ዝኸድ ክህሉ ይኽእል እዩ። ኩሉ ግዜ ዝተወደአ ፕሮሰስ ኣይኮነን። ኣይኮነን። ንምንታይ ደኣ እዮም ሕጂ ዋላ ነቲኣቶም ከጥብቅና ዘይቆምሎም ነቶም ካልኦት እውን? እወ፣ ሕጂ ኣብቲ ዓድስ ፍትሒ ኢና ንደሊ ይብሎ ምሽ? መቸም እዚ ብርጌድ ንሓመዱ ዝኾነ ጥራሕ ሒዞም ኣይኮነን ኣብቲ ዓዲ ዝኣትዉ ዘለዉ። ክኣትዉ፣ እወ፣ ኣይኮነን። ምክንያቱም እቲ ህዝቢ፣ እቲ ማሕበረሰብ እዩ ሒዞም ካሊእ ሓሳብ እውን ክጸንሕ እዩ። እወ፣ ኣብቲ እውን ካልእ እኒኦ ምሽ? ዝተምሃረ እንትን ዝበለ እኒኦ ምሽ? ሕጂስ ኩሉ ኤርትራዊ ኣብዚ ስደተኛ ዘሎ፣ ኣብዚ ኣዲስ ኣበባ ዘሎ ኩሉስ ተጎጀሉ፣ ኤርትራዊ ምዃኑ ኣፍልጡ እሞ ንኩሉ እምበር ንብርጌድ ንሓመዱ ኢልካ ነጺልካስ ጥብቅና ወይ ደሞ እንትን ክኸውን ኢና ይብለ። ምክንያቱም ፍትሒ ንደሊ ኢና እዮም ዝብሉ። እወ፣ ፍትሒ ትደሊ እንድሕር ኮይንካ ድማ ኩሉ ግዜ ፍትሓዊ ክትከውን ዘለካ ንብዙሕ ሰብ እዩ። ሕጂ ዋላ ኣብ ዓድኻ እውን ካሊእ ሓሳብ ክጸንሐካ ከም ዝኽእል ክትግምት ኣለካ። እንድሕር ንኩሉ እንተዝከኣል ነይሩ ንኩሉ ንደሊ ኢና ትብል፣ ምናልባት ዝመጸ ዶ ኾን ይህሉ ዝኾነ፣ ዋ፣ ኣታ እዚኦም ጥዑያት ግዲኦም እኒኦ ኢሉ ዝብል እዩ። እታ ብሓቂ ግን ክትግበር ዘላ፣ እታ ናይ ብሓቂ ግን ብእውነት ክኸውን ዘለዎ እንታይ እዩ? በቃ ነቶም ዋላ ፍትሒ ዘይደልዩ ይኹኑ፣ ድምፂ ክትከውን ግን ክትክእል ኣለካ። ኣለካ። ምክንያቱ ፍትሒ ደላይ እንዲኻ። እወ፣ ደላይ ፍትሒ ስለ ዝኾንካ ብዝብል እዩ። ሕጂ ኣብዚኣ ኣላ ስሕተት ኣብዚኣ ኣብይ ኣሕመድ ዶክተር ኣብይ ኣሕመድ ማለት እዩ፣ ንፕሬዚዳንት ኢሳያስ ተዓረቐኒ ኢሉ ይልምን ኣሎ እያ ትብል እታ ዘረባ። ሓቂ ድያ ሓሶት ኣይንፈልጣን ዘለና። ከምኡ ኢሉ እዮም ዝብሉ። ኤርትራ አማላጅ መላካቸው ተገለጸም። በምልጃነት የተላከው ደግሞ የኬንያ መንግስት መሆኑ ታውቋል። ምልጃው የቀረበላቸው የኤርትራው ፕሬዝደንት መተማመኛ እፈልጋለሁ የሚል ምላሽ መስጠታቸው ተሰምቷል። ጠቅላይ ሚኒስትር አብይ ወደ ኬንያው ፕሬዝደንት ዊልያም ሩቶ ደውለው ምልጃ የጠየቁት ከ2 ሳምንት በፊት ነው የሚሉት የዲፕሎማቲክ ምንጮች ዋና ጉዳያቸው ደግሞ ኢሳያስ አፈወርቂ ስለመሆናቸው ገልጸዋል። እኔ ለጦርነት አልተዘጋጀሁም፣ እርሱም ዝግጅቱን ማቆም አለበት። ሊወጋኝ እየተዘጋጀ ስለመሆኑ አውቃለሁ። በእኔ በኩል ግን የመዋጋት ፍላጎት የለኝም ብለው ለፕሬዝደንት ዊልያም ሩቶ ተናግረዋል የሚሉት የዲፕሎማቲክ ምንጮች ጠቅላይ ሚኒስትር አብይ አህመድ የኬንያ መንግስት በጉዳዩ ላይ ጣልቃ እንዲገባ ጥያቄ ስለማቅረባቸው አክለዋል። እዚ እውን ብተመሳሳሊ ኤልሳ ጭሩምያ ምስ በዓላ እያ ዘላ። ተመሳሳሊ ዘረባ እዩ። ኮሮክሜ ገለ እንዳበለና ፀኒሑ፣ እንዳንሃረ እንዳነደረ ፀኒሑ፣ ሕጂ ግን ዕረቁኒ ይብል ኣሎ። ንሕና እውን ግን ንደሊ ሰላም እዩ እሞ ንክልቲኡ ህዝብታት ሰላም ይፍጠረሉ እያ ትብል፣ ንኢትዮጵያን ኤርትራን ማለት እዩ። ብሰላማዊ መንገዲ ንክዛዘም ድሌት ኣለዋ። ስለዚ ኩሉ ድሌት እዩ፣ ፅቡቅ ድሌት እዩ ድማ። ማለት ሰላም ሓቂ ንምዝራብ ከምዚ መማረፂ ኣይኮነን። ክቐርብ ዘለዎ ክኸውን የብሉን። ናይ ፍርሒ፣ ናይ ጥንካረ ወይ ከዓ ናይ ዘንባዕባዕ ምባል ገለ ድሌትስ ኣይኮነን። ኣይኮነን። ሰላም ማለት ሕጂ እንታይ መሲልካ? ናይ መማረፂ እውን ክኸውን ኣይነበሮን። ኣይነበሮን። ምንም በቃ መማረፂ፣ ሰላምስ ኣብ መማረፂ ዝኣቱ ነገር ኣይኮነን። ካልእ ብዙሕ መማረፂ እናሃለወስ ሰላምስ መማረፂ ክኸውን ክኸውን ኣይምተገበኦን ነይሩ። ሰላም ማለት ቀዳማይ ክትገብሮ ዝግባእካ ግዴታ ትገብር። ካብኡ እንድሕር እንተኮይኑ እንተኸቢድካ እዩ ናብ ነገራት፣ ናብ ብሓይሊ ዶ ብምልኪ ዶ ወዘተ ዝበሃሉ ነገራት ገለ ክመፁ ዝኽእሉ ፎርስ ትጥቀም ትኽእል። ስለዚ ሰላም ማለት ነዚ ህዝብና ብጣዕሚ ኣዝዩ ዘድሊ ጉዳይ እዩ ማለት። ኣገዳሲ ነገር እዩ። ሰላም ብኣኻትኩም ከመይ እዩ? ሕጂ ንኣብነት ዕርቂ ይግበር እዩ ወደ ሽምግልና ፍሉጥ። እወ፣ ሽምግልና ብገረብ ዳኛ ብኩሉ እዩ ዝግበር። እኒሆ ምሽ ሽምግልና ሕዚ ቅድሚ ናብ ሕጊ ምኻዱስ ገረብ ዳኛ ሽምግልና ዝበሃል ዝበሃል ዓራቂ። ዓራቂ ማለት እዩ። ሰብ ንሰብ እንኳን እንተተጎዳድዩስ ቅድሚ ሕጊ ገረብ ዳኛ እዩ ዝሕዞ። ዝሕዞ። እወ፣ ዓብይ ዓብይ ሰባት ካብ ሃይማኖት ዓብይ ሰባት፣ ባላባት፣ ዓብይ ሰባት ናይ ባላባት ዝበሃሉ። ዓበይቲ ዓዲ። ዓበይቲ ዓዲ ንሳቶም ገረብ ዳኛ ዝበሃሉ ናይ ባዕርሶም ማሕበር እኒሄዎም። ሓደ ነገር እንተኮይኑ ቅድሚያ ናታቶም እዩ እንትን ዝግበር። ካብ ዓቕሞም ንላዕሊ ዝኾነ እዩ ናብ ሕጊ ዝኸይድ እምበር ቅድሚ ናብኡ እዩ ዝኸይድ። ድሓር ኩሉ ነገር ደሞ ካብኦም ደሞ ኣይተሓልፍን። ክሳብ ክንደይ ዝኣክል ማለት ሲ ክብደት ናይቲ ገበን ሲ ክሳብ ክንደይ ዝኣክል ብዕርቂ ይውድኡ ማለት እዩ? በቃ እስካብ ሞት ንምሳሌ ዋላ እስካብ ሞት። ዋላ ነብሲ ዝጥፍእ ገለ እውን? እወ፣ እስካብ ዝኸደ እውን ብገረብ ዳኛ ይውዳእ እዩ። ይውዳእ እዩ። ምክንያቱም ሕዚ ሰብ ነብሲ ወሲድካ መቸም ግድን እዩ። ግድን እዩ፣ እወ፣ ተታሓዚኻ። ክትሕተት ግድን እዩ። እቲ ቤተሰብ ግን ኣብቲ ብናቱ ስር ቁጥጥር ዘሎ ቤተሰብ ግን ነፃ ወፂኡ ኣብቲ ከተማ ከም ከም ድሌቱ ክንቀሳቀስ። ክንቀሳቀስ ናይ ምግባር። ምሽ እኒኦ ሓደ ነፍሲ ዝተጎደለሉ ወይ ደሞ ዝኸፍኦ ሰብ ታልዩ፣ ዘጥፈ ሰብ ታልዩ፣ ናይቲ ዝጠፈ ሰብ ኣካል ቂም በቀል ስለ ዘለዎ ንሱ ክሽሩ ሰላም ከውርዱ ይገብሩ እዮም ገበን ሰላም ዳኛ። ንምውራድ። ኣብቲ ሕጊ ደሞ ናይ ባዕርሱ ሕጊ ደሞ ነቲ ገበነ ፈጻሚ ደሞ ናይ ባዕርሱ ሕጊ ዝፈጽሞ እኒኦ። ዝፈጸሞ ንሱ ይከታተሎ። ይከታተሎ እዩ። ስለዚ ሽምግልና ማለት ዓብዪ ክቡርን ልሙድ ባህሊ እዩ ማለት እዩ። ካብኦም ኣብ መላእ ትግራይ ባይ ዘ ወይ ተመሳሳሊ እዩ። መላእ ትግራይ ከምዚ ዓይነት ናይ ሽምግልና ቦታ በቦትኡ እውን ይፈላለ ኮይኑ እምበር ኣብዚ እውን ከም ትሪኦ ማለት እዩ ዓበይቲ ሽማግለታት ኣባገዳ ንባዕሉ ብኦሮሞ እውን እንተሪኢኻ፣ ኣብ ኢትዮጵያ ካልእ እውን እንተሪኢኻ፣ ኣብ ዝኾነ ከባብታት እንተኸድካ ማለት እዩ ነናይ ባዕሉ ዝኾነ ናይ ሽማግለ ባህሪ ኣለዎ። ኣብ ኤርትራ እውን ብተመሳሳሊ ሽማግለ ሽማግለ እዩ። ስለዚ ዕርቂ ዝወዳደር የብሉን። ኣብ ባህልና እውንስ ንቡር ነገር እዩ። ዘሎ ነገር እዩ። ካብ ቀደም ሒዙ። ክዕረቁ ኣለዎ። ገረብ ዳኛ ክነእትወሎም ኢና ግፋ የለ። ፅቡቅ ሓሳብ እዩ። ካብ ሞት እዩ ዘድሕነካ። ፕሬዚደንተይ ኣነ ክነግረኩም ህዝቢ ከይተልዕሉ ኢሉ ብስርዓት እየ ዝነግረኩም ዘለኹ። ናይ ፖለቲካ ሃልኪ ወደሳ ፕሮፓጋንዳ ከይመስለኩም፣ ናተይ ፕሮፓጋንዳ ዝደሊ ሰብኣይ ኣይኮነን። 60 ዓመት ንዓለም ከም ቆርበት ጤል ገቲሩ ዝሓዘ ሰብኣይ ናይ ኣወል ስዒድ ወደሳ፣ ናይ ኣወል ስዒድ ፕሮፓጋንዳ ካልእ ይውስኸሉን እዩ። እሱ እሱ እዩ። ሓቂ እየ ዝነግረኩም ዘለኹ። ሕጂ ህዝቢ ከይተልዕሉ ብል ነይሩ። እዛ እዋን ከም ትመጽእ ስለ ዝፈልጥ፣ ስለዚ ኣካል ህዝቢ ኢና ንሕና። ህዝቢ እንተኾይንና ህዝብና ንዕረቕ። ተሰሪሑልና ዝጸንሐ ሽጣራታት ርኢኹሞ ኣለኹም። ቋንቋ እንዳቀያየርካ፣ ጽባቐኻ ከይትነጋገር፣ ከይትቀራረብ፣ ንግደትካ፣ ኣውደ ኣመትካ፣ በዓላትካ ኩሉ በታቲኾም፣ እቲ ዕትብቲ ነቲ ቆልዓ ምስታ ሃገሩ ተላግቦ ዕትብቲ ምብታኽ። ማለት እዚ ሰብኣይ እዚ ሲ ትፈልጥዎ ዶ ብዓድኹም? እወ፣ ይፍለጥ ዶ? እወ፣ ይፍለጥ። እወ። ሕጂ ናይ ጽምዶ መስራቲ እውን ድዩ ዝበሃል? መስራቲ እዩ። ምስ ልውዓተይ ተስፋ እወ። ሓቢሮም። እወ፣ ይፍለጥ። ሕጂ ሞር ደሞ ሕዚ ብጣዕሚ እዩ ዝፍለጥ ዘሎ። እወ። ሽሙ እንዳወፀ ከይዱ። እወ። ጽምዶ 22 ገለ በፂሑ ኣሎ ማለት እዩ። በፂሑ፣ እወ። ጠቕላላ ግን ኣነ እንታይ እዩ ዝረኣየኒ መሲልካ? ኣነ ሓቂ እየ ዝፈቱ። እወ፣ ኣንጉድ እየ። እወ። በቃ ከም ዘላታ እያ፣ ሓሳዊ እዩ ዝመስለኒ ኣነ። እወ። እዚ ማለት እዩ፣ ሰብኣይ እወ፣ ኣወል ስዒድ። ኣለኹ። እወ። ብናተይ ሓሳብ በቃ ኣወል ስዒድ ሓሳዊ እዩ፣ ኣጭበርባሪ እዩ። እወ። ሕጂ ዝኾነ ሰብ እንታይ ክብለካ ይኽእል መሲልካ? ይርደአኒ እኮ እዩ ማለት ሓደ ተባኢስና ዶ ነርና ቅድሚ ሕጂ? ሽዑ ማንም ሰብ ተዛሪቡ እዩ ማለት ሕማቅ ቃላት ተዛሪቡ ክኾን ይኽእል እዩ። እወ። ሎሚ ግን ተዓሪቕና ዘለና እንታይ ጸገም ኣለዎ ኮይኑ እንድሕር ሽዑ ተባኢስና እንተለና ሕማቅ ተዛሪቡ ሎሚ ግን ጽቡቅ ተተዛሪቡ እዩ ዝብለካ ዶ? እወ። እዚ ግን ኮነ ኢሉ ይዛረብ ነይሩ ማለተይ ፈላጥ እዩ። እወ። ዘይፈልጥ ሰብ ኣይኮነን። እወ። ጽባሕ እንታይ ኮንስኩዌንስ ከም ዘስዕብ ሕጂ ኣነ ዋላ ምስ ዝተባኣስኩ ንባእስሲ ብዛዕባ ንሓደ ናይ ኤርትራውያን ባህሊ ኣልዒለ ይኹን ብዛዕባ ናይ ኤርትራውያን ዘሎ ናይ ቋንቋ ርክቦም ገለገለ ይኹን እዚ ምስ ህዝቢ ዘራኽብ ስለ ዘይብለይ ኣፈ ሒዘ እየ ስቕ ዝብል። እወ። ብውልቀ ኮነን ትባእሲ ምስ እንትን ድዩ ብኣጠቃላይ ማለት ብጠቕላላ እዩ ንሱ ዝፃረፍ። ኦኬ። ዋላ ሓንቲ ሕውነት የብልናን ምስ ተጋሩ ሲ ዋላ ሓንቲ ርክብ ሕውነት የብልናን እዩ ዝብል። የብልናን፣ እወ፣ ብዙሕ ሻ ይብል እዩ። እወ፣ ሕጂ ከዓ እንታይ እዩ ዝብል? ተሰሪሑልና እዩ ዝብል። እወ። መን ሰሪሑልና? ንሱ ዶ ኣይኮነን ካብቶም መጀመርያ ካብ ንሱ እንድዩ ከምኡ ዝብል ነይሩ። እወ። ሕጂ እቲ ሓደጋ ከመይ ይርዳእኒ መሲልካ ናይዚ ሓሳብ ንጥቕሚ ኢሉ እወ፣ ብዙሕስ ሕጂ ትሰምዕ ተለኻዮስ ከምኡ እዩ ዝመስል በቃ። እወ። እቲ ሓቂ ገዲፉስ ንጥቕሚ ኢልካ እወ። እንትን ዝመጽእ ዓይነት ነገር ይመስለና ኣነ፣ ይመስለኒ እዩ። ከምኡ እዩ ዝመስል ማለት፣ በቃ። ልፍዓተይ እውን ከምኡ ተመሳሳሊ ዝኾነ ዓይነት እውን ኣብዚ ንፈልጥ እንዲና። ንኣብነት ሓቂ ክንዛረብ እንድሕር ኮይና ወዲ ጣባ ኣሎ። እወ፣ ወዲ ጣባ ኣሎ፣ ሕየው ጽምዶ ኣሎ። ግን ከም ኣወል ስዒድ ናብቲ ዝበለ፣ ናብቲ ዝበለ ኣይሕዋትና እንዶ ብዛዕባ ህዝቢ ገለገለ ዝበሃል ነገር ኣይዛረብን ነይሩ። ክብለካ ቦርደር ሒዙ ጸኒሑ፣ ሕጂ ከዓ ማለት ብፖለቲካ መዳይ ረብሓ ገለ ዘለዎ ይዛረብ ነይሩ። እወ። ሓደ ሓደ ቃላት ማለት እዩ። ኣይ ከምዚ። ሕጂ ከዓ በቃ ነቲ ጽምዶ ይድግፍ እየ ክብል ይኽእል እዩ ሓደ ሰብ። ስቕ ኢሉ ሳይለንት ጸኒሑ ማለት እዩ። እወ። እዚ ማለት ሓቁ ይድግፍ ኣሎ ትብል ትኽእል። እወ። ኣነ ናይ ኣወል ስዒድ ጉዳይ ግን በቃ ስዊላ ግርም እያ ትብለካ። እወ። ኣወል እንዳሓሰው ይሽፍጠና ኢሉ እየ ዝግምት። ብጣዕሚ። እሞ ከዓ ከም ቆርበት እዩ ሒዝዋ ንዓለም መራሒና እዩ። ንኤርትራ ከምዚኣ ገይሩ ከም ከርቢት ዓፂፍዋስ። ዝሸፈጥ እዚ ዘይገርፎ ስቕ ኢሉ። እወ። እንታይ ዋጋ ኣለዎ? ሽዑ ነተን ፒላርስ ከመይ ጌርካ ትሰብረን? እተን ኣዕኑድ ክብርታት ዝበሃላ። ሓራይ ክብርታት ኣዕኑድ ዝበሃላ ከመይ ጌርካ ትሰብረን? ፒላር ዝበለን ዓንድታት ማለት እዩ። ዓንድታት ክብሪ ዝበለን። ካብተን ሓደ ዓንድታት ክብሪ ባይ ዘ ወይ ቶለራንስ እዩ። ዘይፈልጥ ኮይኑ እምበር ምክእኣል ማለት እዩ። ሕጂ ኣነ ኣለኹ፣ ንስኻ ኣለኻ። እወ። ላህጃ ከም ላህጃ ኣፈላላይ፣ ከባቢ ከም ከባቢ ኣፈላላይ፣ ኣብ ዓድኹም ዝበቁል ኣብ ዓድና ዘይክበቁል ይኽእል። እወ። ኣብ ሓደ ዓዲ ዋላ ንኹን ኣብ ሓንቲ ትግራይ እምበር፣ እወ። ከከም ከባቢኡ ደቡብ፣ ምስራቅ፣ ምዕራብ ገለ እናተባህለ ንመቓቐል። እወ። ስለዚ ኣብ ዝኾነ ይኹን ከባቢ ዘሎ ሰብ ከም ሰብነቱ ኣፈላላይ ምቕባል ሓደ ዓንዲ ዝኾነ ናይ ክብሪ እዩ። እወ፣ ኢሰንስ ማለት እዩ፣ ማለት ጥቕሚ ማለት። እወ። ሕጂ እዚ ጉዳይ እዚ እዩ ደራቢዎ ጸኒሑ፣ ተንዕኑድ ክትሓዝ የብለንን፣ ገለ ሕጂ ጎጆ ክንሰርሓለን ኣምጽእወን፣ ክንጽመድ ኣለና፣ ገለ ገለ ዘላ ርዕት ገይርዋ ማለት እዩ መወዳእታ። እሺ፣ ኤኒዌይስ፣ ናብ ቮይስ ኦፍ ሌጀንድ ዝብል፣ ሌጀንድ ዝበሃል ቴዲ ኣፍሮ ማለት እዩ፣ ተዛሪቡ ነይሩ ብዛዕባ ስነ ጥበባዊ በረኸት መንግስተኣብ ማለት እዩ። ነብሱ ይምሓሮ። ብዛዕባኡ ተዛሪቡ ነይሩ። ብዙሕ ካብ ተዛረቦ ዘረባ ከዓ ብጣዕሚ ኣዝዩ ብዙሕ መሳርሕታት ሙዚቃ ዝፃወት፣ ከምኡ እውን ዝተፈላለዩ ናይ ሙዚቃ ቅድታትን ዓይነታትን ዝፃወት ከም ዝኾነ እሞ ዓብዪ ድምፃዊ ከም ምዃኑ እዩ ሓቢሩ። ብጣዕሚ፣ ብጣዕሚ። ብፍላይ ከዓ ሓንቲ ደርፊ ዘዋሪት መኪና ዝትበሃል ሙዚቃ ማለት እዩ ከም ዘድንቐሉን ነቲ ዝተሰምዖ ሓዘን ንምግላፅ ከዓ ነዚ ከም ዝፀሓፈን ነቶም ቤተሰብ ብምሉእ ከዓ ወይ ከዓ ነቶም ንሙያ ወይ ከዓ ስነ ጥበብ ክብሪ ኣድናቆት ዘለዎም ሰባት ብምልኦም ፅንዓት ይሃብኩም ኢሉ፣ ነቶም ንዕኦም እውን መንግስቲ ሰማያት የውርስ ኢሉ፣ ነብሲ ይምሓር ኢሉ ፅሒፉ። ብጣዕሚ ፅቡቅ ደስ በሃሊ እዩ። ብጣዕሚ። ስነ ጥበባዊ ምስ ስነ ጥበባዊ ከምዚ ይኾኑ። እወ፣ ክኾን እኒሄዎ። እወ። ሕጂ ናብ ወገን ትግራይ ብዛዕባ እዚ ስነ ጥበባዊ እውን ተመሳሳሊ ርእይቶ ተዋሂቡ ኣሎ ማለት እዩ። እወ። እዚ እዩ እቲ ጽሑፍ ሙሉእ። ከምቲ ኣብቲ መእተዊ ዝገለጽናዮ፣ ምስ ናይ በረኸት ሕልፈት ተተሓሒዙ እውን ንእሽተይ ነገር ስለ ዘዕለልና፣ ንኣድነቕቱን ፈተውቱን፣ ማለት ኣብ ናይ ሕልፈት በረኸት ተተሓሒዙ ሲ ብዙሓት ሰባት፣ ማለት ኣብ ክልተ እዮም ተመቒሎም፣ ብፍላይ ኤርትራውያን፣ ፍርቃቶም ደጋፊ ህግደፍ ስለ ዝነበረ፣ እዚ ሰብ እዚ፣ ስራሕቱ ብዘየግድስ ክብሪ ይግብኦን ዝብሉ ነይሮም። ምኽንያቱስ ምናልባት ምስ ሕልፈቱ ተተሓሒዙ እውን ተመሓላልፎ መልእኽቲ እንተሃልይካ፣ እንታይ መስለኪ መድህን፣ ስነ ጥበባዊ በረኸት መንግስተኣብ ኣያና እዩ ንዓና። ኣቦ ጥበብ እዩ። ኣቦ ኩሎም ከየንቲ ኣብ ኤርትራ ዝርከቡ፣ ዋላ ኣብ ትግራይ ንርከብ ተጋሩ ኤርትራ ዝነበርና፣ ጎበዝ ከያናይ ምዃኑ ማንም ሰብ ዝምስክረሉ እዩ። እሱ ዘሎ እዩ ኣብ ዓለም። ሰብ ሓፂን እኳ ኣብ ግዜኡ ዝዕፀፍ ኣይኮነን፣ ከሰብ እኽለ ማይ በሊዑ ዝነብር። ስለዚ ንዑ መንግስተ ሰማያት የዋርሶ። ብጣዕሚ ደስ በሃሊ እዩ ሂብዎ ዘሎ። ንሕና እውን ከምኡ ኢና ኢልና፣ ብተመሳሳሊ ረስት ኢን ፒስ ኢና ኢልና። ረእዮ ሕጂ እንታይ ተበሪህኒ፣ እንታይ ተረዲእካ ካብዚ ጉዳይ እዚ? ኣብዚ ሕዚ ኣብቲ ፖለቲካ ስነ ጥበብ ዝበሃሉ ኣካላት ኣብቲ ፖለቲካ ነፃ ምዃኖም። ስነ ጥበብ ማለት በቃ ኣብቲ ናይ ውሽጢኻ ዘሎ እዩ። ሕዚ ብዚ ወገን ማእኸላይ መንግስቲ ወገን ድሞ ማለት ቴዲ ኣፍሮ ሕጂ ዘሕላለፎ መልእኽቲ ብጣዕሚ ዝገርም ነገር። ፅቡቕ ነገር እዩ ብጣዕሚ። ኣብዚ ድሞ ብሓና ወገን ድሞ ትመፅእ ተለኻስ ዓብዪ ሰባታት ዝፈልጥዎ። ዝፈልጥዎ፣ ዘኽብርዎ። እወ፣ ብጣዕሚ። ሕጂ ፅቡቕ ኣብ ዝኾነ ቦታ ኹን ፅቡቕ እንድሕር ደኣ ጌርካ ማለት ሰብ ይርደእካ እዩ። ኣብ ምንታይ ዓይነት ኩነታት ከም ዝነበርካ ኢለ እየ ዝግምት። ሕጂ ነዚ ስነ ጥበባዊ እዚ ረእዮ ቦርደር ዝሓለፈ ፍቕሪ ኣለዎ ማለት እዩ። ምኽንያቱ ኣብ ካልእ ዓዲ እዩ ዝነብር ሕጂ፣ ኣብዚ ሕጂ ሰዓት ግን ኣቦኦም እዩ። ኣቦኦም ክብለካ ከለኹ ከምቲ ብቐዳማይ እውን ዝሓለፈ ኪሮስ ኣለማዮ። ዛፉ ኪሮስ ኣብ ከባቢኹም እያ። ዛፉ ኪሮስ ከዓ ማለት በዓልቲ ቤቱ ንኪሮስ ኣለማዮ ኣብ ዝሓለፈ እንታይ ትብል ነይራ? መፂኡ ጠይቁና። በዓል ቤታ ምስ ዓረፈ፣ ዶክተር ኣርቲስት ኪሮስ ኣለማዮ ምስ ዓረፈ፣ በረኸት መንግስተኣብ መፂኡ ነቶም ስድራ ጠይቁ ክዳን ገለገለ ሒዙ መፂኡ ከም ዝነበረ ትዛረብ። እታ ባዕላ ብድምፂ ብኣፋ ማለት እዩ። ሕጂ ኢንፐርሰን ማለት እዩ። ሕጂ እዚ ሓሳብ እዚ እንታይ እዩ ዘርእየካ? በረኸት መንግስተኣብ ብጣዕሚ ዓብዪ ሰብ ምንባሩ። ማለት ኩሉ ነገር ሓላፋይ ምዃኑ ተረዲእዎ፣ ግን ከ እቶም ኣብ ስነ ጥበብ ምስኡ ዝኾኑ ሰባት፣ ዓቕሚ ዘለዎም፣ ዘጥረዮም ደቂ ደቁ ዝኾኑ ብስነ ጥበብ ማለት እዩ፣ ዘምሃሮም ሰባት ዋላ ሓሊፎም ካብ ዓለም እውን ነቶም ናቱስ ከም ሓደራ ተቐቢሉ ከም ደቂ ደቁስ ይከናኸኑ። ነዚ ከዓ እዩ ሰብ ፈትዩ። በቃ ከም ዝፈትዎን ዓብዪ ሰብ ከም ዝነበረን ዋላ ካብ ትግራይ ከይዶም ኣብ ኤርትራ ዝነበሩ ይኹኑ ካብኡ ዝመፁ ይኹኑ በቃ ዘድንቕዎ ከም ምዃኖም ይዛረቡ። ደስ በሃሊ እዩ ከምዚ ዓይነት ኣድናቖት። ብጣዕሚ በቃ ወሳኒ ነገር። ተሞይትካ ከምዚ ክኸውን ዘሎ። እወ፣ ፅቡቕ ነገር ሰሪሕካ ብፅቡቕ ክዝረበልካ። እወ፣ ከምዚ ዓይነት ነገር ክዝረበልካ ዘለዎ። መወዳእታ ሕጂ ሓንቲ ጉዳይ ኣገጢማትና ዘላ ማለት እዩ። ንሳ ከዓ እንታይ እያ መሲልካ ክንሪኣ ኢና። እዚ ሓውና እዚ ትሪኦ እኒኻ፣ ጎይቶም ይስማ ዝበሃል። እዚ ኣይተ ሃይለማርያም ሓጎስ ነበር ሓላፊ ቤት ፅሕፈት መሬትን ካዳስተርን ዝነበረ ኣብ ከተማ ሽረ እንዳስላሴ እዩ ነይሩ። ይገርም እዩ። ተገምጊሙ ድሕሪ ምውራዱ ኣብ ብሕጊ ንክሕተት ምፅራያት ምስ ተወድአ ተሰዊሩ ነይሩ። ይፍለጥ እዩ እዚ ጉዳይ እዚ። ንሃይለ ደደቢት እውን ደዊለሉ እዩ፣ ብቀዳማይ ይፃረፍ ነይሩ። ሕዳር 12 2018 ዓመተ ምህረት ኣብ ትሕቲ ሕጊ ከም ዝወዓለ ቤት ፅሕፈት ፀጥታ ከተማ ሽረ እንዳስላሴ ሓቢሩ ኣሎ። ሕጂ እዚ ፅቡቕ እዩ። እቶም መሬት፣ እቲ መሬትና ዝወደእ እዩ። ብጣዕሚ። ሒዞሞ። ለቀም ደቢሎሞ። ከመይ ጌርካ? ኩላ ኣይተምልጥን ባይዘ። ኩላ ኣይተምልጥን። ፅቡቕ እዩ ብጣዕሚ። ከምዚ ይኾን ዘሎ ሕጂ። ከተማ ሽረ እንዳስላሰ ናይ መሬትን ካዳስተርን መራሒ ኮይኑ፣ ሓላፊ ቤት ፅሕፈት ኮይኑ ዝመርሕ ዝነበረ ሃይለማርያም ሓጎስ ዝበሃል እዚ ወዲ እዚ እቲ ዋና ሰበር ዜናና ናይ ሎሚ ኣብ ቀይዲ ውዒሉ ኣሎ። ፀረ ህዝቢ ኮንካ፣ ህዝቢ በዲልካ፣ ህዝቢ ኣንቢዕኻ ምህዳም ኣይከኣልን፣ ምምላጥ ኣይከኣልን። ምምሕዳር ሽረ እንዳስላሰ ብፍላይ እቲ ቤት ምኽሪ ምስ ኣቃላዕናዮ፣ ሕዚ እንታይ እዩ ዝኣውዮ ዘሎ እቲ ህዝቢ ዝብል ብዙሕ ክንመሃረሉ ኢና ኢለ እየ ዝሓስብ። ፍረ ቃልሱ ከይበልዕ ህዝቢ ሰናይ ምምሕዳር ናብ ሰናን ምምሕዳር ቀይሮም ህዝቢ እንዳገሃፁ ዝነብሩ ከምዚ ዝበሉ ግለሰባት ካብ ፍትሒ ካብ ተሓታትነት ከምልጡ ኣይኽእሉን ፍፁም። እዚዩ ናይ መላእ ህዝብና ኣብ ዝኾነ ይኹን ኩርናዕ ዘሎ ህዝቢ ኣብ ዝኾነ ይኹን ከባቢ ናይ ትግራይ ንዝመርሑ ሓለፍቲ ሓላፍነት ብተዋሃበቶም መጠን እምበር ብናይ ባዕሎም ድሌት ህዝቢ እናሳቐዩ ጸኒሖም ከምልጡ ከም ዘይኽእሉ ጽቡቕ ምንባብ ተጀሚሩ ኣሎ ኢለ እየ። እዚኣ ግርም እያ ናይ ሎማዓንቲ ዘረብኡ። ኣድኒቕናሉ ኢና ክንከይድ። ማለት ሰብ እንድሕር ሕማቕ ሰሪሑ ክተሓዝ ኣለዎ። እወ፣ ብሕጊ። ብሕጊ፣ ካብ ሕጊ ከምልጥ የብሉ። የብሉን ፍጹም። ልዕልና ሕጊ እዩ ክረጋገፅ ዘሎ። ሕጂ ሕጊ ማለት ፅላል እዩ፣ ኣምብሬላ ማለት እዩ። ልዕሊ ኩሎም ሕግታት ኣብቲ ከባቢ ዝፀድቁ ሩልስ ሬጉሌሽንስ ዝበሃሉ መምርሕታት፣ ደንብታት ገለ ዝበሃሉ ኣለዉ። እዚኣቶም ኩሎም ኣብ ትሕቲ ሕገ መንግስቲ እዮም። ካብ ሕገ መንግስትን ካብ ሕጋዊ ኣሰራርሓን ወፃእ ዝኾነ ሰብ ልዕልና ሕጊ ዘየረጋገፅ እንድሕር ደኣ ኮይኑ፣ እዚ ዝገብሩ ትካላት እንድሕር ኣልዮ ኮይኖም ብትክክል ግን ናይ ብሓቂ ፖሊስ ስርሑ ተሰሪሑ፣ ናይ ፍትሒ ኣካላት ስርሖም ተሰሪሖም፣ ፍርዲ ቤት ስርሑ እንተሰሪሑ፣ ኩሉ ከከምታ ትግብኦ ፅቡቅ ተሰሪሑ ይሽለም፣ ሕማቅ እንተሰሪሑ ብተመሳሳሊ ይቕፃዕ። ፅቡቅ ተሰሪሑ ህዝቢ ዋላስ ሞራን ይህበካ ብዙሕ ህዝቢ እውን። ሕዚ ምሳሌ ፅቡቅ ትሰርሕ ተኮይና ካብቲ ህዝቢ እኮ ሞራን ትረክብ፣ ትብዓት ትረክብ። ሓደ ነገር ተኮይኑ እንኳን ስልጣን ክወርድዎ ተይሉ እንኳን ሓደ ነገር ድጋፍ ትረክብ። ድጋፍ ካብቲ ህዝቢ ትረክብ። ትረክብ ኢኻ። ከምዚ ዓይነት ኮይንካ ግን ህዝቢ እውን ኣይድግፈካ፣ ንኩሉ ኣውዲቑ ክገድፈካ ማለት እዩ። እሞ ብጣዕሚ ኣዝዩ ዝገርም ዝገርም እዩ። ብጣዕሚ ኢና ተገሪምና ማለት እዩ። ርኢኻ ሎማዓንቲ ተታሒዙ እዩ። ዞሮ ዞሮ ካብ ሕጊ ስለ ዘይምለጥ እዩ ዝብለና ዘሎ። ናይ ሎማዓንቲ ሪኣክሽን ከመይ ኢኻ ርኢኻዮ? ኣብ ዝሓለፈ እዋን ሕጂ ብጣዕሚ እዮም ላይክ ገይሮምልካ፣ ፈትዮምካ እዮም። ፅቡቅ ላይክ ተገይሩልካ፣ ቪው እውን ፅቡቅ እዩ። ትማሊ እውን ዘርኣይ መፅኡ ነይሩ ማለት እዩ። ብጣዕሚ ዝገርም ነይሩ። ቅድሚኡ እውን ተኸስተ ክልተ ግዜ መፅኡ ኣሎ ማለት እዩ። ሕጂ ንስኻ መበል ካልኣይ ኢኻ። መበል ካልኣይ። ሕጂ ሎማዓንቲ ሽልማት እንዳበልኩ ደሞዘይ ኩሉ ክትወስድዎ ኣይኮነን። ሕጂ ብዝኾነ ኣብ ሽደን ሪኣክትስ ተመሓላልፎ መልእኽቲ ደሓና ቀኒ ይኸውን ዝኽእል ኢለ እየ ዝግምት። እንድሕር ተገይሩልካ ግን ሕጂ እውን ደሓን ማለት እዩ። ዋላ ናይ ክልቲኦ ጋጨታ ኢለ ክገብረልካ መሲልካ። ዝሓለፈ 500 እንድሕር በፂሑ፣ ዋላ ሕጂ እውን 700 እንተይቦምካ እሞ እንተተደሚሩ 1000 እንድሕር በፂሑልካሲ ሽልማትካ ትወሃብ። ሕጂ ረ መጀመርያ ቅድሚ ሕዚ ስለ ዘይትፈልጥን እዩ መቸም ብዙሕ ላይክ ዘይረኸቡ፣ ግን ፅቡቅ እንድዩ፣ ሓሪፍ እንድዩ። ሕጂ ግን ከምተይ ዘሕፍሩኒ ላይቭ ፋሚሊ ማለት እዩ። ሰሚዕኩሞ እኒኹም። ናይ ክልተ ተደሚሩስ ልዕሊ 1000 ተኮይኑስ ሽልማትካ ሕጂ እውን ናይ ይብሎ። ሳብስክራይብ ገሩለይ፣ ላይክ እሞ ኮሜንት እውን ፃሓፉልና። ግን ዋና ሕጂ ንስኻ ላይክ እዩ። ላይክ ይዎ፣ ላይክ እሞ ንሕና ክነስተኻኽል ዘለና ነገር ደግሞ ኣብቲ ኮሜንት ይፃሓፉልና። ሳብስክራይብ ምግባርኩም ከይትርስዑ፣ ላይክ እውን በቃ ከይትሓፍሩኒ። ቤተሰብ ኩሉ ላይክ ከም ትገብሩ ተስፋ ይገብር። የቐንየለይ እየ ዝብላ። ክብረት ይሃበልና። ብጣዕሚ የቐንየልና ማለት እዩ። ብጣዕሚ ደስ በሃሊ ግዜ ነይሩ። ሓሪፍ ግዜ ነይሩ። ኢምፖርታንት ዝኾነ ሪኣክሽን እዩ ማለት እዩ። ስምዒት ማለት ቅልል ብዝበለ መንገዲ ኢና ሪኣክት ጌርና። ልዋም ቅነ ክኾነሎም ኢና ንኩሎም ሰማዕቲ ንምነ። ፀፅቡቅ የስምዐና። ቻው፣ ዳሕና ቀንዩ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።